ከመይ ትቕንዩ ፍቱዋት ተኸታተልቲ መደብ ዋሪ? ንሰብ ከተርስኖ ዶ ዋላ ከተዝሕሎ ይኸብድ? ክደግመልኩም እየ። ሰብ ከተርስኖ ዶ ዋላ ከተዝሕሎ ይኸብድ? ንሓንቲ ለባም መሓዛና ከምዚ ኢለ ምስ ሓተትኩዋ፣ እንታይ ኢላ መሊሳትለይ መሲልኩም? ከም ምንቃጾምን ከም ምጥላሎምን ኢላትኒ። መጀመርታ ኣይተረድኣንን። ደሓር ግን ቀስ ኣቢላ ኣረዲኣትኒ። እቲ ረዚን ውርዙይ ሰብ ልክዕ ከም ጥሉል ዕንጨይቲ እዩ። ኣርሲንካ ከተናኽሶ ግዜ ይወስድ። እቲ ፎኪስ፣ ረሳን ስሑው ሰብ ከኣ ልክዕ ከም ድሩዕ ዕንጨይቲ እዩ። ክርቢት ክትሽርጥጠሉን ባግ ኢሉ ክናኸስን ከም ሓንቲ ክኸውን። ሓቃ፣ ንረዚን ለባም ሰብ ከተዝሕሎ እምበር ከተርስኖ ከቢድ እዩ። መሓዛና ምስ ሰብ ክትበኣስ እያ ክትፍክር እያ ቀንያ። ተበዲለ በሃሊት እያ። ናብቲ ናይ መባእስታ ገዛ ከይዳ ነታ መባእስታ ርኽብ ምስ ኣበለታ ግን ከምዛ በረድ ምኽኽ ኢላ። እንታይ ተረኽበ ዶ ትብሉ ኣለኹም? ኤእ፣ ብጥዑም ዘረባ ጌራ በጥ ኣቢላታ። እዚ ኩሉ ለሚና ምስማዕ ኣብያትናሲ፣ እታ መሓዛኣ ባዕላ ስሒላታ። ናይ ዝጠለለን ዝደረቐን ዘይኮነሲ፣ ብሸነኽ ዘዝሕሉን ዘራስኑን እውን ሜላን ክእለት ኣዘራርባን ወሳኒ እዩ። ኣነ ክሓድገኩም እየ። ነዛ ሕቶይ ግን መልሲ ርኸቡላ። ንሰብ ከተራስኖ ዶ ዋላ ከተዝሕሎ ይኸብድ?